ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ ስነ ጥንትን ስነ ጥበብን ስነ ጥንትን ማሕበራዊ ህይወትን ዘተኮረ ትሕዝቶ ክህልወና እዩ። ኣብዚ ኣብ ስቱድዮና ድማ ዶክተር ጸጋይ መድህን ተረኺቡ ኣሎ። ዶክተር ጸጋይ በዓል ሞያ ስነ ጥንቲ ኮይኑ ዝተፈላለዩ ጽሑፋትን ዓንቀጻትን ኣብ ርእሲ ምድላዉ ተመክሮታቱ ብምሕላፍ ኣብ መራኸቢ ብዙሓን ጽቡቕ ሽም ዘለዎ እዩ። ዕዙዝ ኣበርክቶ ዘካይድ ዘሎ እዩ። ናይ ሎሚ ትኹረትና ኣብ ኣቐድም ኣቢለ ዝጠቐስኩዎ ክኸውን እዩ። ምክትታልኩም እዕድም። ዶክተር፣ ኣዝየ የመስግነካ። ከም ዝፍለጥ እዚ ርእስቲ እዚ ኣዝዩ ዓቢ እዩ፣ ዓሚቕ እዩ፣ ክትርድኦ እውን ኣገዳሲ እዩ። ንሕብረተሰብ ግን ክሳብ ክንደይ ኣገዳሲ ምዃኑ ከኣ ክንጠቕሶ ጽቡቕ እመስለኒ። ስለዚ ሕቶና፣ ስነ ጥንቲ ንሓደ ሕብረተሰብ ኣብ ማሕበረ ቁጠባዊ ህይወቱ እንታይ ኣገዳስነት ኣለዎ ብዝብል ክንጅምር። የቐንየለይ። ኣነ እውን ነዚ ኣጋጣሚ ብፍላይ ንታሪኽ፣ ንባህላዊ ውርሻ ግዜ ሂብኩም ከምዚ ዓይነት መደብ ከተዳልዉ ብምኽኣልኩም የመስግን። ብዛዕባ ባህላዊ ውርሻ፣ ብዛዕባ ታሪኽ ምዝራብ ማለት ብዛዕባ ነብስኻ ምዝራብ ማለት እዩ። ምኽንያቱ እቲ ቅያ፣ እቲ ታሪኽ፣ እቲ ባህላዊ ውርሻ ናይ ሰብ ስለ ዝኾነ፣ ሰብ ዝሰርሖ እውን ስለ ዝኾነ። ስለዚ ባህላዊ ውርሻ ኣገዳስነቱ ዓብዪ እዩ፣ ዓሚቕ እዩ፣ ገፊሕ እዩ ከም ዝበልካዮ ኣብ መእተዊ። ግን ሓደ ኣምር ክንርድኦ ዘለና ኣገዳስነት ሕሉፍ እዩ። ሕሉፍ ንሓደ ሕብረተሰብ ኣገዳሲ እዩ። ሕሉፉ ዘይፈልጥ ሓደ ሕብረተሰብ ኣብ ጉዕዝኡ ጌጋ ከጋጥሞ ናይ ግድን እዩ። ማተማቲካሊ ወይ ከኣ ብናይ ቅማረ ትርጉም ተሪእናዮ እውን ሕሉፍ ምስ ህሉው ተደሚሩ እዩ ንመጻኢ ዘቕውም። ስለዚ ኣገዳስነት ሕሉፍ ኪኖዚ ኣነ ዝገልጾ ዘለኹ ኣምር ዘለዎ ጥልቕ ዝበለን መንነት ዝዕቅብ፣ ታሪኽ ዘበራብር፣ ክሳብ ናይ ቴራፒ ፍወሳ ዓቕሚ ዘለዎ፣ ሓይሊ ዘለዎ እዩ። ገለ ተመራመርቲ እንታይ ይብሉ? ንኣብነት ጆርጅ ሳንቲያና፣ እቶም ታሪኽ ክደግሙ ዘይክእሉስ፣ ታሪኽ ዝርስዑ ወይ ታሪኽ ዘይዝክሩ ሰባት ክደግምዎ ኩኑናት እዮም ይብል። ታሪኽ ከይሓዝካ፣ ሕሉፍ ከይሓዝካ፣ እቲ ትነብሮ ዘለኻ ህሉው ግዜ ኣተኣማማኒ ኣይኮነን። ዘተኣማምን መጻኢ እውን ክትሃንጽ የሸግረካ። ስለዚ ኣገዳስነት ሕሉፍ ኪኖ ቁጠባዊ ካልእን፣ ንሰብ ንባዕሉ ናቱ ቀጻልነት ዘውሕስ ኣምር እዩ። ገለ ተመራመርቲ ካልኦት እንታይ ይብሉ? ብዛዕባ መጻኢና ክንሓስብ እንድሕሪ ደሊና፣ እቲ እንኮን መወከሲ ሕሉፍ ጥራይ እዩ። ብዛዕባ ሕሉፍ ከይረኣና ንመጻኢ ክንከይድ ስለ ዘይንኽእል፣ ናይ ሕሉፍ ኣጋጣሚታት ክንምርምር፣ ክንርኢ፣ ኣብ ጉዕዞና መወከሲ ናይ መጻኢና ክንገብሮም ዘገድድ እዩ። ታሪኽ ዘይፈልጥ ሰብ ኩሉ ግዜ ከም ቆልዓ እዩ። ታሪኽካ ክትፈልጥ ትክእል ኣለካ፣ መንነትካ ክትፈልጥ ትክእል ኣለካ። መንነት ይዕቅብ፣ ሓድነት ይፈጥር፣ ንሓደ ሕብረተሰብ ጥምረት ይፈጥረሉ። ስለዚ ኣገዳስነት ሕሉፍ ንሓደ ሕብረተሰብ ኪኖቲ ዝበልናዮ ናይ ቁጠባን ናይ ካልኦት ጥቕምታትን፣ ንሓደ ሕብረተሰብ ከም ሕብረተሰብ ንኽህሉ፣ ሳርቫይቭ ንኽገብር ዘኽእሎ ሓያል ሓይሊ ዘለዎ እዩ። ስለዚ እዩ ድማ ሕብረተሰባት፣ ሃገራት ታሪኸን ክብርብራ፣ መንነተን ክፈልጣ ብዝከኣለን ጻዕርታት ዘካይዳ ማለት እዩ። ስለዚ ኣገዳስነት ታሪኽ ነዊሕ እኮ ክንዛረብ ንኽእል እንተኾንና፣ ግን በዚ ገይረ ከም መጀመሪ ክገልጾ ይደሊ። ጽቡቕ። ኣብ ዝምድንኦም ከ፣ እቲ ስነ ጥንትን ታሪኽን ከ እንታይ እዩ ዘዛምዶም? ንባዕሉ ኣብ ምህናጽ ሃገራዊ መንነት ንበሎ ወይ ድማ ሰብኣዊ መንነት እንታይ ግደ ክህልዎ ይኽእል? እወ፣ ታሪኽን ስነ ጥንትን ብግዜ፣ ብፍላይ ብመቓን ግዜ ክንሪኦ እንከለና፣ ካብቲ ጽሑፋዊ ዘመን ዝተጀመረሉ ግዜ ጀሚሩ፣ ቅያታት ብጽሑፍ ዝተሰነዱ ኩሎም ሓቅታት፣ ፍጻሜታት፣ እዚ ከም ታሪኽ ክንብሎ እንከለና፣ ናይ ስነ ጥንቲ ሓበሬታታት ግን ካብቶም ቅድሚ ጽሑፋዊ ዘመን ዝነበሩ ሓድግታት ናይ ወዲ ሰብ፣ ባህሊ፣ ላይፍ ስታይል፣ ኩሉ ናይ ሓደ ሕብረተሰብ ካብቲ ሓዲግዎ ዝኸደ ማተርያል ካልቸር ወይ ከዓኒ ቅርስታት ብምጽናዕ ሪኮንስትራክት ወይ ከዓ ትምስርሖ ታሪኽ እዩ። ስለዚ ናይ ስነ ጥንቲ ስራሕ ካብ ታሪኽ ቁሩብ ስጉም ዝብል ናቱ ናይ መጽናዕቲ ኣገባባት ዘለዎ ዓውዲ ኮይኑ፣ ታሪኽ ቅድሚ ምፍጻሙ ወይ ከዓኒ ዝኾነ ናይ ታሪኽ መወከሲታት ስለ ዘይብልና፣ ካብ እቶም ሓዲግዎም ዝኸደ ቅርስታት፣ ኣሰራት፣ ናይ ኣኻውሕ ቅብኣታት ክኸውን ይኽእል፣ ናይ ኣዕጽምቲ ኣሰራት ክኸውን ይኽእል፣ ናይ ካይላ ስራሕታት ክኸውን ይኽእል። ዝኾነ ወዲ ሰብ ኣብቲ ግዜ እቲ ዝጥቀመሎም ዝነበረ ሓድግታት ኣሰራት ካብዚኦም፣ ነዚኦም ብምጽናዕ መነባብሮን ህይወትን ናይ ወዲ ሰብ ምስ ኣከባቢኡ ብዝተኣሳሰር መገዲ ክትርዳእ ዘኽእለካ ሓደ ዓውዲ እዩ። ስለዚ ኣብቲ ግዜ እቲ ዝኾነ መወከሲ ይብልና። መወከሲና ነቶም እሱ ገዲፍዎም ዝኸደ ሓድግታት ብምጽናዕ ብምርዳእን ዝስነድ ታሪኽ እዩ። ስለዚ ታሪኽ ግን ናቱ ናይ ጽሑፋዊ ሓበሬታ ስለ ዘለዎ ምናልባት ኣብ ሓደ ውሁብ ግዜን ፍጻሜታትን ዝተሰርሐ ስለ ዝኾነ፣ ኣብኡ ምናልባት ኣብቲ ጽሑፋዊ ስራሕ ዝግበር ካልእ ቴክኒካዊ ስታያት ክህሉ ይኽእል እዩ። ግን ናቱ ናይ ዝተፈላለየ ናይ ኣጸናንዓ መገድታት ዘለዎን ኣገባባት ዝፍጽም እዩ። ምናልባት ኣብታ ካልኣይቲ ሕቶ ምስ መንነት ምትእስሳር ዝበልካያ፣ ምናልባት መንነት ተልና ብዛዕባ ባህሊ ወይ ብዛዕባ ባህላዊ ውርሻ ንዛረብ ኣለና ማለት እዩ። ባህላዊ ውርሻ ከዓ፣ ባህላዊ ውርሻ ዓብዩ ኣብ ክልተ ዓበይቲ ጨንፈራት እውን ዓንድታት ዝከፋፈል እዩ። ሓደ እቲ ባህርያዊ ውርሻ ንብሎ፣ ካልኣይ ከዓ እቲ ባህላዊ ውርሻ ንብሎ እዩ። ባህርያዊ ውርሻ ነቲ ብባህሪ ዝቖመ ጎቦታት፣ ሩባታት፣ ኣፍላጋት፣ ወሓይዛት፣ ኩሉ ብባህሪ ቆይሙ ኣብ ከባቢና ዘሎ ጽባቐ ናይ ባህሪ ንዕኡ ዝውክል ኮይኑ፣ እቲ ባህርያዊ ውርሻ ከዓ ሰብ ዘማእከለ ወይ ሰብ ዝሰርሖ ዓይነት ውርሻታት እዩ። ስለዚ ባህሊ ክንብል ከለና ባህሊ ማለት ሰብ ማለት እዩ። ውፅኢት ናይ ሰብ እዩ። እዚ ኩሉ ባህላዊ ውርሻ ክንዛረበሉ ኣብዚ ተዓዲምና ዘለና ውፅኢት ናይ ሰብ ስራሕ እዩ። ስለዚ ብዛዕባ ባህላዊ ውርሻ ክንዛረብ ተኮይንና ሊተራሊ ብዛዕባ ወዲ ሰብ ኢና ንዛረብ ዘለና። መንነት ተልና ከዓኒ መንነት ማለት ፍሉይነት ማለት እዩ። ንሕና ከም ሃገር ከም ህዝቢ እንታይ ፍሉይነት ኣለና፣ እንታይ ፍሉይ ዝበለ ታሪክ ኣለና፣ መንነት ኣለና ኢልና እንድሕር ርኢና፣ ብዙሓት ሃገራት ብመገዲ ዩኔስኮ ድዩ ናተን ናይ ዝተፈላለየ ዓይነት ናይ ኣገባብ ናይ ምውዕዋዕ ናይ ምጽናዕ መንነተን ከጉልሓ መንነተን ክዕቅባ ይረኣያ እየን። ኣብ ዩኔስኮ ዝግበር ሓደ ስራሕ እሱ እዩ። ፍሉይ ዝኾነ ድንቂ ዝኾነ ታሪክ ወይ ከዓኒ ባህላዊ ውርሻ ብዓለም ደረጃ ክምዝገብ እትደልዮ፣ ኪኖ ናይ ዓለም ውርሻ ምዃን ሓሊፉ መንነት ናይቲ ፍሉይ ዋና መንነት እዩ። ስለዚ ከም ሃገራውያን ከም ኤርትራ እንታይ መንነት ኣለና፣ እንታይ ፍሉይነት ኣለና፣ እንታይ ኤርትራ ዘብለና፣ ኤርትራውያን ኢልና ንምካሕ ኢና፣ ንሕና ኤርትራውያን ኢና ንብል። ፍሉይነት እንታይ ኣለና? መንነት ካብ ጥንቲ ምስ ሓደ ሕብረተሰብ ናቱ መግለጺ ናቱ መልክዕ እዩ። ምናልባት መንነት ናይ ኤርትራውያን ወይ ከዓኒ ኤርትራዊ መንነት ክንብል እንድሕር ኮይና ካብቲ ሚልዮናት ዓመታት እንድሕሪት ተመሊስና ክንሪኦ ክንክእል ኣለና። ምክንያቱ ፍልቀት ናይ ወዲ ሰብ ካብኡ ስለ ዝጅምር ኣብ ዞባ፣ ኣብ ከባቢ ቡያን ኢንገልዒላን ዝተረኽበ ርኽበታት ካብ ከባቢ 1 ሚልዮን፣ 1.2፣ 1.3 ሚልዮን ዓመት ዕድመ ጀሚሩ ዝተረኣየ ፍልቀት ናይ ወዲ ሰብ ድሒሩ ዝመጸ ናይ መጀመርያ ምስ ገማግም ቀይሕ ባሕሪ ዝተላለየሉ ኣሰር ናይ ወዲ ሰብ ከባቢ 125,000 ዓመት ዕድመ ዝገበረ፣ ኣብ ከባቢ ዓስፈት፣ ኣብ ዱር፣ ከባቢ ገልዓሎን ዘለዉ ቅድመ ታሪኻውያን ቦታታት ንሃና ነዚ ዝምስክሩ ድሒሩ ዝመጸ ኣሰራት እውን ናይ በዓቲ ኣሳእል ኣሰራት ከባቢ 2,000፣ 1,500 ዓመት ዕድመ ዘለዎ መጀመርያ ዘቤታውነት ናይ እንስሳታት ኣብዚ ዞባን ንመነባብሮ ናይ ደቂ ሰባት ቅድሚ ጽሑፋዊ ዘመን ዝሕብር፣ ጥልቕ ዝበለ ሓበሬታታት ዘለዎ፣ ካብ ጫፍ ናብ ጫፍ ሃገር ተዘርጊሖም ዝርከቡ ናይ በዓቲ ታሪኻውያን ቦታታት፣ ቅድሚ ታሪኻውያን ቦታታት እውን ካልእ ፍሉይነት ታሪኽ ናይዚ ቦታ እዩ። ምናልባት ካብኡ ሓሊፍካ፣ ሕልፍ ሕልፍ እየ ዝብሎ ዘለኹ፣ ምኽንያቱ ብዙሕ ስለ ዝኾነ እቲ ኣብዚ ግዜ እዚ፣ ኣብ ሓጺር ግዜ ዝግለጽ ኣይኮነን። ዝግለጽ ኣይኮነን። ካልእ ኤርትራ ኣካል ምድረ ፑንት ምዃና ንባዕሉ እዚ ፍሉይነት እዩ። ዳርጋ ብዙሓት ሃገራት እየን ነዚ ክሌም ክገብራ፣ ኣብቲ ሳይንሳዊ ጥምጥም ንበሎ፣ ነይረን። ኢትዮጵያ ሓዊስካ፣ ኤርትራ እውን፣ ሱዳን፣ ጅቡቲ፣ የመን፣ ሶማል፣ ዳርጋ ነዚ ኣሰራት እዚ ንምጽናዕ ብዙሕ መጽናዕትታት ኣብ ዞባ ተኻይዱ እዩ። እቲ ኣብ 2010 ዝመጸ መጽናዕቲ ኣብ ማሚፋይድ ዝኾና ዝደረቓ ናይ ህበይ ኣብ ቤተ መዘክር ዓዲ እንግሊዝ ዝርከብ ዝተገብረ ናይ ኦክሲጅን ኣይዞቶፕ መጽናዕቲ፣ ኣብ መጨረሽታ ነቲ ዝነበረ ናይ ሳይንሳዊ ክትዕ ዳርጋ ባይታ ክዕልቦ ክኢሉ። እዚ ኸኣ መላእ ኤርትራን ምብራቓዊ ክፋል ኢትዮጵያን ኣካል ምድረ ፑንት ምዃኑ ይገልጽ ማለት እዩ። ኣካል ምድረ ፑንት ማለት እንታይ ማለት እዩ? ነዚ ሎሚ ግብጺ ከባቢ ዓመታዊ 15 ሚልዮን ከባቢ ትረኽበሉ ዘላ ሲቪላይዜሽን፣ ንዕኡ ዝመገበ፣ ንዕኡ ዝሰርሐ፣ ምስኡ ርክብ ዝነበሮ፣ እሞ ከዓኒ ብዙሕ ሪሶርስ ወይ ከዓ ጸጋታት ዝውሰደሉ ዝነበረ ኣከባቢ እዩ። ገለ ካብኡ ዕጣን ኪኖቲ መድሃኒት ዝጥቀምሉ፣ ኣብ መንፈሳዊ ኣስተያቱ እውን ዓብዪ ኣገልግሎት ዝነበሮ ኣብ ጥንታዊ ስልጣነ ናይ ግብፂ እዩ። ካልእ ካብኡ ሓሊፉ ወርቂ፣ ዝተፈላለዩ ዓረታት፣ እንስሳታት ካብዚ ዞባ ብብዝሒ ይኸዱ ነይሮም። ብፍላይ እቲ ዕጣን ካብ ትሕት ዝበለ ዝናብ ዝረኽቡ ኣግራብ፣ ካብ ዓንቋን መቐርን ዝርከብ፣ ኮሚፎራ ቢፎራ ዝብልዎ ክልተ ዓይነት ኣግራብ ዝውሰድ ሪሶርስ እዩ ነይሩ። እዚ ኸኣ ኣብ ከባቢ ጋሽ ባርካ ዝበቁል ዓይነት ኣግራብ እዩ። ብምሉእ እዚ ሪሶርስ እዚ ምስቶም ፑንታውያን ርክብ ዝነበሮ፣ ምስ ናይ ግብፂ ሲቪላይዜሽን ክውን ዝገበረ ኣከባቢ እዩ ዘለና። እዚ ሕጂ ሓደ ካብቲ ፍሉይነት እዩ። ነዚ ዘረጋግፅ ናይ ንጉስ በሪሁ ምስ በዓልቲ ቤቶም ንጉስ ዓጢ ስእሊ እውን ኣብታ ፍልጥቲ ዝኾነት ፈርዖን ናይ ግብፂ ንግስቲ ሃብተብሹት ኣብቲ ቤት መቕደስ ናታ ኣብኡ ተሳኢሉ ኣሎ። ካልእ ኣብ ዋዲ ዋሲስ ተሳኢሎም ዘለዉ ማእለያ ዘይብሎም ኣዕዋፍ ኣብ ሚኒስትሪ ሕርሻ ሰሚዕናዮ ኣለና። ብዙሓት ኢንደሚክ ዝኾና ኣብዚ ዓዲ ካልእ ዘይረኸባ ኣዕዋፍ ከም ዘለዋ፣ እዘን ኣዕዋፍ እዚአን እውን ኣብዚ ከባቢ ዝርከባ እውን ተወኪለን ኣለዋ። ስለዚ ብኩሉ እንትንኡ፣ በቲ ጂኦግራፋዊ ኩነታቱ፣ ብባህሉ፣ ብኩሉ እንትንኡ፣ እዚ ኣከባቢ ኣካል ምድረ ፑንት ምዃኑ መላእ መላእ ዘበስር። እዚ ከዓ ፍሉይነት እዩ። ኣብ መጀመርያ መንነት ፍሉይነት ኢልና ነርና። ወላ እቶም ኣቐዲመ ዝጠቐስክዎም ምርካብ ናይቲ 1 ሚልዮን ዓመት ዕድመ ዝገበረ፣ ኣብ ኩሉ ኣሰራት ናይ ወዲ ሰብ ኣሎ። ኢትዮጵያ ኣሎ፣ ኬንያ ኣሎ፣ ታንዛንያ ኣሎ። ፍሉይነት ናቱ፣ እዚ ኣብ ኤርትራ ዝተረኽበ ካብ 1.4 ክሳብ 650 ሽሕ መቓን ግዜ ዝነበረ ኣሰር ናይዞም ዓሌታት እዚኦም ኣይርከብን፣ ኣይፍለጥን ነይሩ። እቲ እንኮ ኮምፕሊት ወይ ከዓኒ ሙሉእ ሽክና ናይ ወዲ ሰብ ዝተረኽበሉ ዓሌት ናይ ወዲ ሰብ እዚ ናይ ቡያ እዩ። ምኽንያቱ ኣብ ከባቢ 1 ሚልዮን ዓመት ፍሉይ ክሊማዊ ምዝባዕ ስለ ዝነበረ፣ ደቂ ሰባት ናይ ተመራመርቲ ናይ ስነ ሰብ ፓሊዮ ኣንትሮፖሎጂስት እንታይ ይብሉ፣ ኪኖ 2000 ካብኡ ዝሓልፍ ብዝሒ ናይ ወዲ ሰብ ከም ዘይነበረ እዩ። ስለዚ ኣብዚ ግዜ እዚ ዋሕዲ ናይ ዓሌት ናይ ወዲ ሰብ ዝነበረሉ፣ ኣሰራት ናይ ወዲ ሰብ ክትረኽበሉ ዘሸግር ግዜ እዩ። ስለዚ ነዚ ጋብ እዚ ዝመልአ ርኽበት እዩ። ስለዚ እዚ ፍሉይ ርኽበት ክንብሎ ንኽእል። ካልእ ድሒሩ ዝመጸ ምናልባት ኣብቲ ናይ ማእከላይ ዘመን ተጠቒስናዮ እውን፣ ማእከላይ ዘመን ምስልምናን ክርስትናን ንመጀመርያ ዝኣተወሉ ቅዱስ ቦታ እዩ። ኪንኡ ግን ድሒሩ እዞም ሃይማኖታት እዚኦም ኣብ ኩሉ ቦታታት ከይዶም እዮም፣ ግን ናይ ተጻዋርነት፣ ናይ ሓድነት ናይዞም ሃይማኖታት ሓደ ካብቲ ፍሉይነት እዩ። ኣብዚ ዓዲ ንሪኦ ክሳብ ሕጂ ተጸዋዊሩ ዝኸይድ ካብ ጥንቲ እዚ ሃይማኖት እዚ ካብ ሻውዓይ ዘመን ንመጀመርያ ኣሕዋትና ብምስልምና ዝኽተሉ እቲ እምነት ክኣቱ እንከሎ፣ እቲ ኣብዚ ዝነበረ ክርስትና ድሮ ሰለስተ ዘመን ክርስትና ተቐቢሉ ዝጸንሐ ህዝቢ ሓቒፉ እዩ ተቐቢልዎ። እዚ ምፅውዋር እዚ ክሳብ ሕጂ ዝኸይድ ዘሎ ፍሉይ ባህሊ እዩ። ምናልባት ካብኡ እንዳቐፀለ ዝኸይድ ብዙሕ ፍሉይ ዝኾነ ተኣምራታዊ ውርሻ ዘለዎ ህዝቢ እዩ። እሱ ጥራይ ዘይኮነ እቲ ድሒሩ ዝመፀ ናይ ቃልሲ እውን ንሕና ክንገልፆ ከለና ኣብቲ ሞያና ናይ ሰውራዊ ውርሻ ኢልና ኢና ንገልፆ። ሰውራዊ ውርሻ መጠን ናይ ሰልፍ ዲተርሚኔሽን ናትካ ናይ ምህላው እንታይ ዘረጋገፀ ሰውራ ብምዃኑ እዚ እውን ፍሉይነት ዘለዎ እዩ። ክሳብ እዚ ትማሊ፣ ክሳብ እዚ ዘለናዮ ግዜ መኸተ ናይ ኮቪድ ዝግበር ዘሎ ዝስራሕ ዘሎ ታሪክ በብግዚኡ ከም ውርሻ ዝኸውን ነቲ ህዝቢ ፍሉይ ተኣምራታዊ ዝኾነ ህዝቢ ዝሰርሖም ውርሻታት እዮም። እዚኦም እኩባት እዚኦም ኣምራት እዮም። ቅርስታት፣ ብሂላት፣ መንነታት፣ ልምድታት፣ ሃይማኖታት፣ በዓላት፣ ሕግታት እዚኦም እዮም ነቲ ባህላዊ ውርሻ ናይ ወዲ ሰብ ዘቑምዎ። እዚ መንነት እዚ ድማ ባህላዊ መንነት ንብሎ። ስለዚ እዚ ምናልባት ከም ወዲ ሰብ ኤርትራዊ ምስ ሓደ ማሌዥያዊ፣ ምስ ሓደ ኬንያዊ፣ ምስ ሓደ ጃፓናዊ ዘመሳስሎ ባዮሎጂካል ምምስሳል ህልዎ ይኸውን። እቲ ባህላዊ መንነት ግን ኣብኡ እዩ ወዲ ሰብ ዝፍለ። ስለዚ ነዚኦም ኢኻ ትሕብሕቦም። ፍሉይነትካ ክትሕብሕብ ተኾንካ ከም ወዲ ሰብ ከም ሕብረተሰብ ቀጻልነትካ ከተውሕስ ተኾንካ ኣብቲ ትነብሮ ዘለኻ ኣከባቢ ንዓኻ ዝመስል ባህሊ፣ ንዓኻ ዝመስል ታሪኽን መንነትን ውርሻን ክትሰርሕ ናይ ግድን እዩ። ምዕቃቡ ከዓ ሓላፍነትካ ይኸውን ማለት እዩ። ኣዝየ ደመስግነካ ዶክተር ጸጋይ። ዕሙቕ ኣቢልካ እንዲኻ ገሊጽካዮ። ሓንቲ ግን ክመልሰካ ምናልባት እንተዓመቐት እውን ጽቡቕ እዩ። ታሪክ ሰሓባ ሓደ ኣገዳሲ ምዕራፍ እዩ ብዞባና። ኣብ ዞባና ቅርሲ እውን ኣለና፣ እቲ ክሳብ ሕጂ እውን ተዓቂቡ ዘሎ እዩ። ምስኡ እውን ኣብ ብዙሕ እዋናት ብዛዕባ ቡያ ጽሒፍካ ኣለኻ። ጓል ቡያ ዝብል ዓንቀጽካ እውን ዳርጋ ንብዙሕ ሰብ ደነቃቕሐ ትሕዝቶ ኣለዎ። ንእግረ መገድና ኣብዚ ዕላል ጥበባት እውን ክጥቀስ ስለ ዘለዎ ብዛዕባ እዘን ክልተ እንታይ ክንብል ንኽእል? እወ፣ ታሪክ ናይ ሰሓባ ኣብ 615 ድሕሪ ልደተ ክርስቶስ ምእታው ናይ ምስልምና ሃይማኖት ምስልምና ኣብ ዞባና ዝሕብር እዩ። እቲ እንኮ መወከሲ እዩ። ኪኖ ናይ ኤርትራዊ ውርሻ ምዃን ሓሊፉ ዓለማዊ ኣገዳስነት ዘለዎ ውርሻ እዩ። ንመጀመርያ ግዜ ሰዓብቲ ምስልምና ናብዚ ዞባና እዚ ክዕቆቡ ዝመፅሉ ኣጋጣሚታት ዘርኢ እዩ። ኣብ ባፅዕ ተደኪና ዘላ መስጊድ ሰሓባ እውን መርኣያ ናይዚ ሓበሬታ እዩ። ምስልምና ምናልባት ምስ ሃይማኖት ጥራይ ዘይኮነ ኪንኡ ሓሊፍካ ክረአ ዘለዎ ገፊሕ ውርሻ እዩ። ሳይንሳዊ ኣገዳስነቱ፣ ስነ ጽሑፋዊ ኣገዳስነቱ፣ ምስኡ ሒዝዎ ዝመፀ ሃብታም ዝኾነ ታሪኽን ውርሻን ድሒሩ ኣብቲ ከባቢ ዘለዋ ደሴታትና ዳህላክን ባፅዕ፣ ዕዲ፣ ኩሉ እዚ ገማግም ቀይሕ ባሕርን ድሒሩ ዝመፀ ኣብ ከበሳታት ዝተረአየ ምዕባለታትን ኣዋሲንካ ክሳብ እዚ ሕጂ ዘሎ ሕብረተሰብ ጋብ ዘይብሉ ስጡም ዝኾነ ታሪክ ሒዙ ዝኸይድ ዘሎ ውርሻ እዩ። ውርሻ ምስልምና ከም ሓወልቲ ዘለዎ ኣከባቢ ኣብዚ ኣብ ዞባ እቲ እንኮ ሓወልቲ ናይ መጀመርያ እምነት ኣብ ዞባ ሓወልቲ ሰሪቱ ዘሎ እዩ። ምናልባት ንእሽተይ ትመስል ትኸውን እታ መስጊድ ነቲ ሰብ ባፅዕ ተዛዊሩ ዝረኣያ። ሕጂ ኣብ ምስ ዞባ ሰሜናዊ ባሕሪ፣ ቤተ መዘክር ዞባ ሰሜናዊ ባሕሪ ባህልን ስፖርትን እቲ ዞባን ብምትሕብባር ኣብ ምፅጋና ምድላዋት ገለ ይግበር ኣሎ። ዝያዳ እውን ንምፍላጣን ምቹእ ዝኾነ ኣከባቢ ንኽፍጠረላ ኣብ ምስራሕ ንርከብ ኣለና። ብኮራል ዝተሰርሐት እያ። ፅፍፍቲ ንእሽተይ ሰዓብቲ ሃይማኖት ናይ መሓመድ ኣብ ዞባ ምስ መፁ ንመጀመርያ ቅዱስ ጸሎቶም ሰላት ናቶም ዝገበሩላ ቦታ እያ። ካብቲ ግዜ እቲ ጀሚሩ ድማ እዚ ቅዱስ እምነት እዚ ኣብ ዞባና ከም ዝረገጸ ንፈልጥ። ስለዚ መበቆላዊ እምነት ናይ ምስልምና ኣብዚ ዞባ ከም መወከሲ ኢልና ክንጠቕሶ ንኽእል። ኤርትራውያን ጥራይ ዘይኮኑ ካልኦት ነዚ እምነት እዚ ዝስዕቡ ኣካላት እውን ነዚ ቦታ እዚ ብፍሉይ ዝፈልጥዎን ዝዝክርዎን ዝሓትሉን ኣከባቢ እዩ። ስለዚ ፍሉይ ውርሻ ኢልና ክንጠቕሶ ንኽእል። ምናልባት ኣብታ ዝበልካያ ናይ ቡያ ኩነታት ምስ ንምለስ፣ ቡያ ኣብ 1994 መወዳእታ፣ 95 መጀመርያ ምስ ናይ ስነ ምድሪ መጽናዕቲ ኢሉ ዝጀመረ እዩ። ድሕሪኡ ምስ ምርካብ ናይዛ ሽክና ናይ ጓል ኣንስተይቲ እቲ መጽናዕቲ ናብ ናይ ፓሊኣንትሮፖሎጂ ናይ ፍልቀት መጽናዕቲ ብኩሉ እንትንኡ ወዲ ሰብ ኣብዚ ከባቢ ኣሰር ብምርካቡ፣ ካልኦት ዓበይቲ መጥበውቲ እንስሳታት ኣሰራት ብምርካቡ፣ እዚ ኣከባቢ እዚ መልክዑ ቀይሩ ምስ ዝሰፍሐ ምስ ሃገራዊ ቤተ መዘከር ኤርትራ ብምትሕብባር እቲ ስራሕ ተጀሚሩ። ካብኡ ካብዛ ሽክና እዚኣ ሓሊፍካ እውን ብዙሓት ንኣሽቱ ናይ ወዲ ሰብ ኣሰራት እውን ኣብቲ ከባቢ እውን ተረኺቦም እዮም። ብፍላይ ኣብ ከባቢ ዓልዓላት እንብሎ ምልዑሊ ኣሞ፣ ዲዮሊ፣ ኣላድ ኣሞ ዝበሃሉ ኣከባቢታት ብብዝሒ ኣሰር ናይ ወዲ ሰብ፣ ኣዕጽምቲ ናይ ወዲ ሰብን እሱ ዝጥቀመሎም ዝነበረ ናይ ኣእማን መሳርሒታት ዝተረኽበሉ ሃብታም ቦታ እዩ። ምናልባት ምልዑሊ ኣሞ ብናይ ኣእማን መሳርሒታት ጻዕቂ ኣብዚ ዞባ ካብ ዝፍለጥ ዓቢ ታሪኻዊ ቦታ እዩ። ምናልባት ኣገዳስነቱ እንታይ እዩ እንድሕር ኢልና፣ ከምቲ ኣቐዲመ ጠቒሰዮ ዝነበርኩ ዓቢ ሃጓፍ ዝነበረ ሳይንሳዊ ጋብ ዝዓጸወ ርኽበት ብምዃኑ ኣብ ፓሊዮ ኣንትሮፖሎጂ ኣብቲ መጽናዕቲ ብዙሕ ኣቓልቦ ዝረኸበ እዩ። ክሳብ ሕጂ እውን ከም ኣገዳስነቱ ኣብዚ ዓውደ መጽናዕቲ እዚ እቲ ዞባ ብጣዕሚ ኣገዳሲ እዩ። ምስ ኢጣልያውያን መሻርኽትና ብምዃን ድማ ብመገዲ ኮሚሽን ባህልን ስፖርትን ኤርትራ ዞባ ሰሜናዊ ባሕሪ እቲ መጽናዕቲ ይቕጽል ኣሎ። ሃዋ ካብቲ ዝተረኽበ ኣሰር ሽክና ናታ፣ ናይ ጎሎ ዓጽሚ፣ ካልኦት ምልክታትን ጓል ኣንስተይቲ ምዃና፣ ማእከላይ ዕድመ ዘለዋ ጓል ኣንስተይቲ ምዃና ምርግጋጽ ይከኣል። እዛ ጓል ኣንስተይቲ እዚኣ ኣብቲ ግዜ እቲ ህይወታ ዝሓለፈትሉ ምናልባት ብእንስሳ ክኸውን ይኽእል፣ ዝተፈላለየ ኣጋጣሚታት ክኸውን ይኽእል እዩ። እቲ ሞት ናይዛ ኣደ እዚኣ ግን ኣብቲ ምህናጽ መንነት ክነተኣሳስሮ እንከለና፣ ኣነ ብውልቀይ ክሪኦ ከለኹ ኣደ ኩሉ ኤርትራዊ እያ። ኣደ ኩሉ ወዲ ሰብ እያ። ብፍሉይ ከኣኒ ኣደ ኩሉ ኤርትራዊ እያ። ቅድሚ ዝኾነ ኣሰር ምርካቡ ኣብዚ ኣከባቢ ናይ ወዲ ሰብ ኣሰር እሱ እዩ። ከባቢ 1 ሚልዮን ዓመት ዕድመ ዝገበረ እዩ። ድሒሩ ዝመጸ ናይ ሃይማኖት፣ ናይ ባህሊ፣ ናይ ቋንቋ፣ ናይ ገለ ኪኑ ኢና ንዛረብ ዘለና። ስለዚ ናይ መጀመርያ ምስ እዚ ህልው ዘሎ ጅር ወዲ ሰብ፣ ዓሌት ወዲ ሰብ ንዕኡ ዝፈረየ ሓድጊ እዩ ክንብል ንኽእል። ስለዚ ኣገዳስነቱ ኪኖ ምርካብ፣ ኪኖ ቅርሲ፣ ኪኖ ኣእማን መሳርሒታት፣ ኪኑ ንመንነት ናይ ህዝቢ ኤርትራ ባይታ ዝፈጠረ እዩ ክንብል ንኽእል። ኣብኡ ኢና ኩላህና ንረግጽ። ኣብ ታሪኽ እዛ ንብላ ዘለና ሽክና ጓል ኣንስተይቲ፣ ኣነ እኮ ሓዋ ወይ ከዓኒ ሄዋን እየ ዝብላ። ሄዋን። ምኽንያቱ ናይ መጀመርታ ኣደ ናይ ኤርትራዊ። ምኽንያቱ መንነት ኩሉ ግዜ ኣብ ባይታ ክእሰር ክኽእል ኣለዎ ከም ማእዶ። እቲ ፍልልያትና ብሄራት፣ ትሽዓተ ብሄራት ኣለዋና፣ ልምድታትና፣ እምነታትና፣ እዚ ኣነ ጽባቐ እየ ዝብሎ። ኣብ ታሕቲ ግን ከም ማእዶ ዝእሰር መንነት ኣለና። እዚ ኸኣ እቲ መንነትና ብመቓን ግዜ ዝኸይድ ካብቲ ዝጠንተወ ክሳብ እዚ ሕጂ ንሰርሖ ዘለና ውርሻታት ኣብኡ ረጊጽና ኢና ንኸይድ። ስለዚ ኩሉ ግዜ ድሕሪት ክንጥምት ክንክእል ኣለና። እቲ ዘራኽበና፣ እቲ ኤርትራዊ ዘብለና መንነት ክንርኢ እንድሕር ኮይና፣ ድሕር ኢልና ክንጥምት ከድልየና እዩ። ስለዚ ኣብኡ እዩ ዝእሰር፣ ኣብኡ እዩ ዝውደን እቲ መንነት ናይ ህዝቢ ኤርትራ ዝብል። ጽቡቕ። ካልእ ምስዚ ዝተኣሳሰር ምናልባት ኣብ ኣብ መራኸቢ ብዙሃን፣ ኣብ ጋዜጣ ብተኸታታሊ ጽሑፋት ተውጺእኹም፣ ኣቐድም ኣቢልኩም እውን ሓንቲ መጽሓፍ እውን ኣዳሊኹም ነይርኩም ኢኹም። እስከ ናይ ታሪኽ ጸሓፍትን ስነ ጥበበኛታትን ስነ ጥንቲ ከመይ ይርእይዎ፣ ከመይ ከ ኣብ መጽናዕቲ ገይሮም ኣብ ትግባረ ይሰርሑ ኣለዉ ንበል? እወ፣ መጀመርያ እቲ ስነ ጥንትን ንስነ ጥንቲ ክውከል እንድሕር ኮይኑ፣ ስነ ጥንቲ ወይ ታሪኽ ሓቀኛ ፍጻሜ ናይቲ ኣብቲ ግዜ እቲ ዝተፈጸመ ስራሕ እዩ። ስለዚ ብሳይንሳዊ መገዲ ተጸኒዑ፣ ባያስ ከይከውን፣ ከይጥምዘዝ፣ ዘይንሱ ከይመስል መጽናዕታዊ ኩነታቱ ብጣዕሚ ሓጋዚ እዩ። ድሕሪኡ ግን እዞም ንብሎም ዘለና ኣካላት ናይቲ ሕብረተሰብ፣ ናይ ጥበብ ክኢላታት፣ ናይ ኣርት ክኢላታት ከንጸባርቕዎ ክፍትኑ ክኽእሉ፣ ብኡ እዩ ናብ ህዝቢ ዝበጽሕ። ሳይንሳዊ ጽሑፋት ምናልባት ድርቕ ዝበሉ ስለ ዝኾኑ፣ ናብቲ ኦርዲናሪ ዝኾነ ሰብ፣ ናብቲ ሕብረተሰብ ክወርድ እንከሎ ብመልክዕ ጥበብ ተፋኺሱ፣ ተሳንዩ፣ ረቒቑ፣ ለስሊሱ ክበጽሕ እንከሎ ዝያዳ ይወሓጥ። ስለዚ ከምዚ ክንገብር ከለና ግን ሳይንሳዊ ስታዩ ክርስዕ የብሉን፣ ክሓድግ የብሉን። እወ፣ እቲ ሓቅታት። እወ፣ ኣብ ነቲ ዝተገብረ ሳይንስ መሰረት ብምግባር፣ ነቲ ናህና መንነት ብመልክዕ ደርፊ፣ ብመልክዕ ድራማ፣ ብመልክዕ ዝተፈላለዩ ካልኦት ናይ ጥበብ መሳርሒታት ናብ እዝኒ ህዝቢ ክበጽሕ ክኽእል ከሎ ዝያዳ ይወሓጥ ይገብሮ። ቀጻልነቱ ድማ የውሕስ። ስለዚ ንሕና ምናልባት ኣብቲ ንሰርሖ ስራሕ እቲ ድርቕ ዝበለ ስራሕ ኢና ንሰርሕ፣ ሳይንሳዊ ስራሕ እዩ። ካብኡ ተበጊሱ ግን ኣብ መንጎናን ኣብ መንጎቶም ናይ ኣርት ክኢላታትን ዝግበር ርክብ ነቲ ስራሕ ናብ እዝኒ ህዝቢ ክበጽሕ ስለ ዘኽእሎ፣ ነቶም ነዚ ሞያ እዚ ተሰኪሞም ዝኸዱ ዘለዉ ኣባላት ክወፍሩ ዕድል እንተተረኺቡ፣ እንድሕሪ ኣጋጣሚታት ረኺቦም ውፅእ ኢሎም ኣብቶም ንገብሮም ዘለና መፅናዕትታት ብምውፋር፣ ነቲ ንሰርሖ ዘለና ብዓይኒ ጥበብ ክርእይዎ፣ ናብ እዝኒ ህዝቢ፣ ናብ ብኩሉ እንትንኡ ተወሓጢ ብዝኾነ፣ ተኣማኒ ብዝኾነ፣ ኣለስሊሶም ብፅባቐ ብዘለዎ መገዲ ከጉልሕዎን ከወዓውዕዎን በዚ ኣጋጣሚ ይዕድም። ምኽንያቱ እሶም እዮም ዝያዳ ነቲ ታሪኽ ኣብ መጨረሽታ ተጨባጢ ብምግባር ናብ ህዝቢ ከቕርብዎ። ስለዚ እዚ ክልቲኡ ተነፃፂሉ ዘይረአይ ሳይንስ ምስቲ ኣርት ብምትሕብባር ነቲ መንነት፣ ነቲ ውርሻ ኣብ ምንፅብራቕ ዘይነፃፀል ስራሕ ክሰርሑ ክኽእሉ እዮም እየ ዝብል። ፅቡቕ። ምናልባት ሕጂ ኣብ ብዙሕ ኣጋጣሚታት ዝግለጽ ኣሎ፣ ዝምታ ናይ ታሪኽ ኣሎ ማለት እዩ። ዘይንስኻ ኣይንስኻን ኢኻ፣ ዘይድሕረ ባይታኻ መበቆልካ ክኸውን ኣይክእልን። የግዳስ ብምድግጋም መልክዓት ናይ ምቕያር፣ ምስቲ ኣውሮጳዊ መግዛእቲ ስዒቡ ድመጸ እውን ካልእ ነገራት ይረአ እሞ፣ ብዙሕ ሰብ ኣብ ከምዚ ኣተኪሩ ዘረባታት የለዓዕል እዩ። ስክፍታ ክኸውን ይኽእል፣ ካልእ እውን ክኸውን ይኽእል። ንስኹም ዝጀመርኩማ ሓንቲ መጽሓፍ ነይራ እያ፣ ኣብ ጋዜጣ እውን ወጽእ ኣሎ። ሕጂ ናብ ዝበዝሐ ኣካል ሕብረተሰብ ንምብጻሕ፣ ብውልቅኻ ይኹን፣ ብፍላይ ናይ ኣዱሊስ ሕጂ ዝያዳ ኣብቲ ናትካ ዓብዪ እንታይ ምባል ጌርካ ኣለኻ፣ ግን ናብቲ ህዝቢ ንምብጻሕ እንታይ ኣሎ መደባት? ንሕና ከም ኣባላት ኮሚሽን ባህልን ስፖርትን፣ እቲ ንጥፈታት ናብ ህዝቢ ናብ ምብጻሕ ዝግበር ከም መደብ ጀሚርናዮ ዘለና ኣፍልጦ ምሃብ ዝብል እዩ። ድሮ ምስ ሚኒስትሪ ዜና ናብ ራብዓይ ዓመቱ ገጹ ይኸይድ ኣሎ መስለኒ እንተዘይተጋጌ። ኣብ ጋዜጣ፣ ኣብ ፕሮፋይል፣ ኣብ ሓዳስ ኤርትራ፣ ኣብ ኤሪትሪያ ኣልሓዲሳ፣ ብትግረ እውን ከምኡ፣ ኣብ ኩለን ዳርጋ እተን ጋዜጣታት ብጽሑፋት ነዳሉ ኢና። ብትግርኛን እንግሊዝኛን ነዳሉ። ብኣባላት ሚኒስትሪ ዜና ድማ ናብ ዓረብን ናብ ትግረን ተተርጒሙ ኣብተን ጋዜጣታት ይወጽእ ኣሎ። ምስዚ ዝተኣሳሰር ናይ ሬድዮ ቅርስታትና ዝብል ናይ ሬድዮ ፕሮግራም እውን ኣለና። ዘበገስናዮ ዘይቀጽልናዮ ዘለና ክንቅጽሎ እውን ዘለና ናይ ዶኩመንተሪ ናይ ምድላው መደባት እውን ምስ ሚኒስትሪ ዜና ዝጀመርናዮ ስራሕ ኣሎ። ምክንያቱ እቲ ሰርሖ ስራሕ እቲ ውርሻ ኣብ መጨረሻ ናብ ህዝቢ ተዘይወሪዱ ዳርጋ ኣይትሰርሕን ኢኻ ዘለኻ። ትሰርሖ ዘለኻ ንህዝቢ እንታይ ትገብር ከም ዘለኻ ክትነግር ኣገዳሲ እዩ ዝብል እምነት ኣለኒ። ውርሻ ከዓ መጨረሻ ብህዝቢ ስለ ዝዕቀብ፣ ኮሚኒቲ ወይ ከዓ ሕብረተሰብ ኣማእኪሉ ዝኸይድ ዝዕቀብ ስለ ዝኾነ፣ ሕብረተሰብ እንታይ ትሰርሕ ኣለኻ፣ እንታይ ኣበይ በፂሕካ ኣለኻ፣ እቲ ትሰርሖ ዘለኻ ውርሻ እንታይ ይመስል ክፈልጦን ክሕብሕቦን ስለ ዘለዎ፣ ኣፍልጦና ኩሉ ግዜ ቀጻሊ እዩ ዘሎ። ከም ዝበልካዮ፣ ብሃገራዊ ቤተ መዘክር ኤርትራ ዝተወደበ፣ ዝተጻሕፈ መጽሓፍ ነይሩ። እቲ ሽዑ ዝተሓትመ ሕትመታት፣ ምስ ግዜ እቲ መጽናዕትታት እንዳቐጸለ ስለ ዝኸይድ ዘሎ ኣፕዴት ክኸውን ኣለዎ፣ ክምዕብል ኣለዎ። ካልኦት ጽሑፋት እዞም ነውፅኦም ዘለና መልክዕ መጽሓፍ ተጻሒፎም መወከሲ ክኾኑ ክኽእሉ ኣለዎም። ኣብ ናይ ወኪል ጉዕዞ ዘሎ ናይ ቱሪዝም ኣካላትና ክዝርጋሕ ክኽእል ኣለዎ። ኣጋይሽና ካብ ደገ መፂኦም ከንብብዎ ኣለዎም። ኣብ ኤርፖርት ድዩ ኣብ ዝተፈላለዩ ቦታታት፣ ኣብ ጣውላኻ ክፀንሓካ ክኽእል ኣለዎ እዚ ፅሑፍ እዚ። በዚ መገዲ ከዓ እቲ መንነት፣ እቲ ውርሻ ኩሉ ግዜ ኣብ ከባቢኻ ስለ ዝፀንሓካ፣ ኣብ ከባቢኻ ምሳኻ ስለ ዘሎ ከተንብቦ ክትፈልጦ፣ ብኡ ቢልካ ኸ ናብ ደቅኻ ክትሕልፎ ይከኣል። እዚ ምስ ናይ ንገብር ምናልባት ውርሻ ተነቃፊ ስለ ዝኾነ፣ ከምቲ ዝበልካዮ መንነትና ባዕልና ተዘይዓቂብናዮ፣ ውርሻና ባዕልና ተዘይዓቂብናዮ፣ ተዘይፈሊጥናዮ ክጠፍእ ከዓ ናይ ግድን እዩ፣ ክበርስ ናይ ግድን እዩ። ፕራይስለስ ወይ ከዓ ዘይትካእ ዋጋ ዘይብሉ ኢና ንብሎ። ቅርሲ ክንደይ ዋግኡ ገለ ዝብል ሕቶታት ይመፅእዎ። ቅርሲ ዋጋ የብሉን፣ ምክንያቱ ይድገም እዩ። ምክንያቱ እቲ ዋግኡ እሱ ጥራይ ባዕሉ። ስለዚ ነዚ ክትትክኦ ክሳብ እንድሕር ዘይትኽእል ተኾንካ፣ እሱ ጥራይ እንድሕር ኮይኑ፣ እሞ ኸ ኣካል ናትካ ናይ ህይወትካ ናይ ሕብረተሰብካ እንድሕር ኮይኑ፣ ናይ ብወለዶታት ዝመፀ፣ ክቡር ነገር እንድሕር ኮይኑ ክትዕቅቦ ከዓ ናይ ግድን ክትክእል ኣለካ። ኩዕታ እንድሕር ተካይድ እንድሕር ኣለኻ፣ ጎኒ ጎኑ ከዓ ናይ ምዕቃቡ መስርሕ ከዓ ከተዳሉ ክትክእል ኣለካ። ተዘይኮነ ኣብቲ ዘለዎ ተቐቢሩ ክፀንሕ እውን ይምረፅ ማለት እዩ፣ ከምዚ ዓይነት ምድላዋት ተዘይብልካ። ስለዚ ኩሉ ግዜ ብዝተፈላለየ ኣጋጣሚታት ቅርሲ ካብ ሃገር ናብ ሃገር፣ ስርቂ ኣሎ፣ ዝተወደበ፣ ስርቂ ኣሎ፣ ብውልቀ ሰባት ዝግበር ስርቂ ኣሎ። ነዚ ምናልባት ምስ ዩኔስኮ ዝተኣሳሰር ኢንተርፖል እውን ዘለዎ፣ ቅርሲ ኩሉ ግዜ ኣብ መበቆል ኣብ ቦትኡ ክህሉ ኣለዎ ብዝብል ኣምር ምክትታል ይግበር እዩ። ክሳብ ሕጂ ዓበይቲ ዝኾኑ ንሕና ድሕሪ ናጽነት ዘጋጠመ ዝኾነ ንሳያት ኮ ብዙሕ ተርእዮታት ኮ ኣይህሉ ንኸውን፣ ደቂቕ ደቂቕ ህሉ ይኸውን እዩ። ሓደ ሓደ ተመክሮታት ኣሎ። ቅድሚኡ ግን፣ ቅድሚ ናጽነት ግን ዝነበረ ብዙሕ ቅርስታት ናይዚ ሃገር ቅድሚኡ ዝወፀ እዩ። ዝተፈላለዩ ኣብዚ ከባቢ ዝመፁ ዝነበሩ ተጓዓዝቲ ይኹኑ፣ ኣማተር ዝኾኑ ናይ ስነ ጥንቲ ተመራመርቲ፣ ካብ ኣዱሊስ፣ ካብ ቋሓይቶ፣ ካብ በለኮለው መጠራ ዝተወስዱ ማእለያ ዘይብሎም ኣብ ሃገር ቤተ መዘከራት ኢትዮጵያ፣ ዓዲ እንግሊዝ፣ ጀርመን፣ ፈረንሳ፣ ክሳብ ኬንያ ዝኸይድ ቦታታት ኣለዉ። እዞም ቦታታት እዚኦም ኣብ መጨረሻ እቲ ኣምር ናይ ኩሉ ሰብ ዩኔስኮ እውን ከይተረፈ መበቆላዊ ቦትኡ ክምለስ ኣለዎ ዝብል እዩ። ምናልባት ካልኦት ቀዳምነታት ስታይ ኮይኖምና ስለ ዝጸንሑ ናብኡ ኣየበልና ንኸውን፣ ግን ኣብ መጨረሻ ግን ነዚኦም መገዲ ናቱ ፕሮሰስ ኣለዎ። መገዲ ዩኔስኮን ካልእን ናብ መበቆላዊ ቦትኡ ንምምላሱ ዝግበር መስርሕ ክህሉ ኣለዎ ዝብል ስታያት ኣለኒ። ምናልባት ካልኦት ቀዳምነታት ኣብዚ ሃገር ስለ ዘሎ እዚ ከም ስታይ ኣይኮነን ጸኒሑ ክሳብ ሕጂ። እሞ ዶክተር ጸጋይ መድህን፣ ሎሚ ኣብዚ ከነጠቓልል ኢና። ኣብ ዝቕጽል ግን ብዛዕባ እቲ ዝሰፍሐ እቲ ቦታታት ቅርሲ ናይ ኤርትራ ብዓብዩ ኣብ ኣዱሊስ በበይኖም ዓይነት ርኽበታት በብግዜኡ ዝካየድ ዘሎ ኣንፈታት ዝህቡና ዘለዉ ኣብ ወሽመጥ ዙላ ዘሎ ካልኦት እውን ክንጠቅስ ኢና። ንሎሚ በዚ ክዛዝም። ስለቲ መቕሉልን ሰፊሕን ሓበሬታኻ ግን ብስም ተኸታተልቲ ከመስግነካ ፈቱ። የቐንየልና። ኣነ የቐንየለይ።